تمسجن انترتينمنت. تمسجن انترتينمنت. ጽላል ህዝቢ ምእንታና ወምእንተ ዘሃገር ሰጊርካዮ ነቲ ዘይስገር መኣዝደቂስካ ዓላማኻ ዓንተር ወዲ ኸተማ ኣንታ ወዲ ገጠር ስጥም ግጥም ዘይብትኽ ሓድነት ንስኻ ብላ ዓቤት ወፋይነት ንስኻ ስተ ዓቤት ምቕሉልነት ስለ ዝነበረ መጸኳ ናጽነት ህዝቢ ኸይደነ ናብ ገዛ ሃገሩ ኣደልዲሉ ኽረግጽ ብኽልተ እግሩ ኣለኹ ኢልካዮ ንዓይ እመን ዘይትሕለል ፈውሲ ግን ኣይ ዘመን ጽላል ህዝቢ ዝበልካዮ ጌርካ ሓያላን ኣብኪኻ ዘንጊ ዝተኸልካ ፍኽራ ኾይኑ ተረፈን ዘረበኻ ኣይፃውሮን ጽላል ንዓኻ ፈቲ ጸሊኡ ንስኻ ፋኑስ ሃገር ኢኻ ቅሰን ጥራይ ቅሰነለይ ሓየት ዕላማኻ ትወቅዕ ሰቲኻ ማይ ሓሬት ولاديت كي تنبع كي تسجد ولاد غي زمت كي كرتت هتسأن متأي هوتو غي تسلمت نسخة زليل كهنا بالكازبت من مغمخا مني من نسخة خد سواء يحلف كان جمل نيرو زي تقبنات كاتب عمل عمل بأملو نايتو وفاينات عمل كل يزفلت تمسكر علم ጽላል ህዝቢ ፈስኻ ኣብ ልቢ ሰብ ክኽብርናት ከዓስቢ ጅግንነትካ ወትሮ መዛረቢ ሕይወትካ ንሃገር ገዝሚ ሽደን ኢኻ ኣንታ ጽላል ህዝቢ ቅሰነለይ ስለ ዘቕሰንካኒ ጊዜ ኾይኑ ስደት ኣርኪብኒ ውሽጠይ ወላን ተቐስቀሰኒ ክኽብረካ ያስውዕ ሓወኒ ወትሮ ዝዝክረካ ስለ ዘኽብረካ ንስኻ እኳ ሓመድ ሰፊርካ ጅግንነትካ ጠቒሰ ይሕበን قسنا اللي أنت أطلع الهجر أنا نشمعن موتي زفلنا نخبرخ كبري إن العنا نذكرك وخنسلخ أطلع الهجر عين السخاندخة كبهلا هالتا بانديرا زوج أخا أطلع الهجر عين السخاندخة كبهلا هالتا بانديرا زوج أخا بانديرا زوج أخا تمسجن انترتينمنت. تمسجن انترتينمنت.